سلامت عنا بالنافتواتنا كبراتن بيتسب تقراي برودكاست سيرفيس نعلة سوني عيسرا تحساس كلتاشن عسرتا شمونتنا بتمرستو عددون حدشتي وانا ويح معوالتات حيزنا لكم قريبنا لنا حبرا وطان حيتكم ساناكم بمعدامنا بزرزراتهم تسقاقيرنا مكتل بريزيدنتن مكتل أبون برحوحاتن اي تاماني لا صفا قعزون معراب تقراي أقدمهم ودب ولد تقراي أب مواتو تقراي زنادام فتات عميت اللهم تقراي تاي مواتو تاي اخت قبر زلوها تقراي تقارون تاي نعم قبر زلنا زود حدا ولدو أبيهراو زتن للزبنك كايد له بخصوص الإيزان أب تقراي تزكايد بيهراو زتن للزبنون حاو أفاي أساتفاي أم مسارتاو بيهراو روحات تقراي ما آخر غير خد الله زخونا قجلة نمدحان زخونا قجلة نمبران وين حدا حيلك زعنوار ما آخر غير خد يقول سو بيهراو زتن للزبن تنحسمت لنا فتم كل فاجنا تاتني تبيهر مسارت غيرو كذاته إليت كونسنسس كوز حلو بوليتيكا وحالتات كونسنسس كوز حلو هزون بذلك عزي تمايدو نعم مفتح خنكر كنكرنا نعتدفع فعنا تقرأي تعري تخلنا حسي بخلي حبريتا إيرتران تشاينا انصارنا تنت سوماليلاند زغنع من قصاص كتجمر تاوي تاري بالام بخلي وقان اي تقرأي مرقات إن سوماليلاند داون تاو مخانو كاب نرويز وز حبريتا ملخيتو لام ازي كمزيلن كالله وهدى تقرأي إيرتران بتقداي كويناتن قوقوي بوليسي مرحتو زغونا ولدو يدفلو لام سراويت سودان إثيوبيا متنقطع محلاليفهم مخالي حبريتا كوميديان حاجوس ولد جبريل دبساي سوزينينو بزحت تمام مصحف أكات عخوينهم إتيو تيليكوم وسخ قلقالة أمور إنترنت وسخ كفلت كم زجورة فليت الله نزعتهم كالو تقدست مع والتاتن حزنا لنا مسناتنهم بقدامنا تصاب كتم عدواز وجهار فحم بزنك لو كربون تعفينهم يوتهم بزحلفوا حمش تزاونتي وجنات ناس تسمعنا مرير حزن قلت نسدراويتهم تنعتي أبكم نبل أب كتم عدوا أب طبيعة ألولان دا جبريل أب حدا جزا دك يسوم زنورو دك خلتا سدرا حمش تزاونتي وتم حلافو لبيز سبر زينا يوم تماسل حدا جاك يقوان في حبرت سو قبوتن قاك جبرون محزنتا نغرب بخلي حبرتا بتقرأين إثيوبيان بسرعة بالنتاو سبها لك أدخل برح عارفهم وناني ساتكون كونستراكشن أبو يوتيك كونستراكشن بمخان أبي تيبيان تقرأين أو كونستراكشن تكنولوجيان أسرهم زعمتو حلق تغلاي برها يمناوي نقارو كعاد دقرات بس قعزو فلا ما يحاوش بعل دونكوان أب كتم عاد دقرات من بارمي نقار اللهم أب تبقسو أنصت معروفان فرت كتم عاد دقراتن كالوت هزباون هايمانتاون لمعاتات أمون تحز جنزب من بارم ينقار زوم دحر بعود كونستراكشن سموم زبرخة بعل هافتي عارفهم سنسرعت كبرم دما لومي سوني تحساس عيسرا قلتاشون عسرت شمونتنا تمرت أو كتم عاد دقرات تفتيم اللهم إتيو تيليكوم وسخ قلقالة أمور إنترنت وسخ كفليت كم زجورة فليتهم إتيو تيليكوم 23 متواجع وسخ كم زجورة فليتهم إتيو تيليكوم استراتيجية متعرّي تعريف لهم مع التفليتهم بس مسارات إتيو تيليكوم بما خلا وسخ واجع 23 متوا كم زخنا فليتهم تتكالك إن رزاق وسخ كم زجورة كوانت زي قلته كوين جناها بستفل على نايت أمور قلقلوت وسخ كم زجورة أنت قلت ذكر محزي أب تيليبر سبور أب زجبر زنور عدقيت أمور قلقلوت 10 متاوي بونس ناب 20 متاوي العل كم زبالة قالت يوم إذا متعرّي سلستغل في النت بتاعت زتقالليو زيام دما معغف فولي وهبتو تيليبر باكيجات تيليبر زنبره 10 متاوي زحسر واقع ناب 20 متاوي وسخهم زي تغير واقع زلهم باكيجات بزحات عماوي لابز تكملوا 38 تنستفلالي باكيجات واقع وسخ اي تراين ديجيتالاو متتاون معك او كبحال تحطوتات زلهم كفالات حبرت سب تكملوا ناي حدا بر كل تبر 5 برن ناي حدا ساعات باكيجن بزلوا كاونتل توسينو الله معلتو انترنت باكيج 85 بر سمناوي انترنت باكيج 550 بر زي تقدبه ورحاوينا انترنتن دمزن كلتاشن 375 بر كالوت باكيجات نمراي تيليبراتيهم تشيك قبرو بتوسخونه تتكال لومي ابتعلاو زغبر مغلصي طقلال عميلاتو 86 مليون كم زبصحويو افليتو زلوم بخالي شنخ خيدي DDR نجيزة قارئة كوميشن دما سرحتنياتاتو يفانو كم زلو تقليتهم أب تقرأي DDR معلتون زي تفلت أجهزة قارئة لام كوميشن بهراو تحدث دما أب تقرأي نزلو ناي كونتراكت سرحتنياتات زنبرو كونتراتو قارئة لام أب تقرأي زلو بخبر تسنابيتهم DDR زي آتون هذا 223 درجة ورقات زتوهابا من كمون بستفلالي من قد زي تسنابتو مستقمهم أم مقدال زركبون بعقم تقرأي تحسباي تغيرو إجرز تخلو من قد كحسب اللي قبادما تباهيلو لام تقرأي برودكاست سيرفيس نسعت زيناب زوارو خالي حبريتات سقاقيرنام سراويت سودان إثيوبيا متنقطع محلاليفهم
بوغان إثيوبيا قاريصو زمت متقعتي هتوص دغف وهابتي نممكات مدلاوتنا زازيمنا لنا كبل ناي سودان سراويت يفليتو زلام هذا العلواي مكونن سراويت سودان غازيتا سودان تريبون ابزها مغلاتي زواغو زلو حيلي هتوص دغف كاب إثيوبيا تبغيسو متقعتن فصام مدلاو يغبر كم زلو تزاريبو ملاو زمتقعتي مبغسيو كاب دوب إثيوبيا بمغبار اب غزات بلو نايل اب زركبا كزماتات كومبركن جيسانان زكايد مخانو حبريتا كم زوصحم زطاسو تمكونن زمتقعتي كل مدلا كم زغبر فليطام سودان تريبون كم صبصون تخوينو ابدو مبرع سودان ابزركو غزات بولو نايل ينقساسو زنبر عطقات حيلتات صدغفن مشارختومن زحلفور حمله منغستي حيال متقعت تفصيموم نتخبابي رحرحم كوصو تقديدوم نيرام زم عطقات زوم ناب تقوم زركبا إثيوبيا دو سودان بمتا نو عالم كودبو كم صنحوتهم مكونن سراويت استزاربو خوينم اب إثيوبيا وشتي استودبو زم عطقات ابزوصل سمونات نحنا مفدا متقعت سقومت نموساد امدلاو كم زركبو غاليصام اتم مكونن سودان تريبون ابزهبو مبري عطقات حيلتات صدغفن مشارختومن اب إثيوبيا وشتي اب كلل بينشانغول غومز ኣብ 4 ቦታታት መሰልጠን ካምፕ ተፋይድሎም ከም ዘሎ ኣፍሊጦም ኣሎም ቀደም ክብልውን ዕጡቃት ሓይልታት ህጹጽ ደገፍ ኣብ ኢትዮጵያ ክልል ቤንሻንጉል ውሽጢ መሰልጠን ቦታ ከም ዝተዋሃቦም አልጀዚራ ቅድመ ወርሒ ጸብጺቡ ነይሮም ክልል ቤንሻንጉል ጉሙዝ ምስ ሱዳን ግዛት ብሉ ናይል بدو كمت واسن زتاسو تمكونن اب تفايدلم زلو مسلطاني كامپ وشت زركب عطقات حيلتات تدغف سبال عطقات اوفيد ابو شتال نا ኢትዮጵያን ደቡብ ሱዳን ቅጥረኛ ወታደራት ምዃኑ መረዳም ናይዞም ዘጣስዎም ዕጡቃት ላዕሎ ተመራር ሓብረሰ ከተማ ክልል ቤንሻንጉል ጉሙዝ ዝኾነት ኣሶሳ ከም ዝርከቡ ካብ ምንጭታት ሓበሬቶም ርግጋጽውን ገሊጾም ኣለው እቶም መኮነን ወሲሖም ከም ዝገለጹ ምንጭታት ሓበሬቶም ኣብ ዘረባ ግዜ ንዞም ዕጡቃት ዝኾኑ ብርክት ዝበሉ ናይ ኩናት ኣጽዋር ከሕቡራት ኢማራት ዓረብ ተጻዒኖም ኣብ ቤንሻንጉል ጉሙዝ ኣብ ዝርከብ ማዕርፎ ነፈርቲ ከም ዝዓለቡ ንምፍላጥ ከም ዝኻልቡ ጠይሶም እዚ ድማ ኣብ ዘረባ ግዜ ኣብ ከተማታት ኩምርክን ጌሳንን ዝካየድ መጥቃዕቲ ዝግበር ዘሎ ምድላው ኣካል ምዃኑ እዮም ገሊጾም ዘለዉ بخال حبرتا كوميديان حقوس ولد جبريل دبساي سوزينينوم بزحتما مصحفا كتعخوينوم سوزينو نغازا كباس مراقدي مزول نافيتا يقربلولوم اتاب زغيزي بزح زربلا زل مصحف حقوس ولد جبريل دبساي سوزينينو فوري انصار من دازول رس زلوايا تحستو تا مصحفن تزلعل زلو مورالاوي حتون بحدا واحدو نافيتا زاربا يرتراو تسفو محردما ثم تحستو تا مصحف بزملكات فوري انصار من دقاب ما خلت زي قارص قجت غازاز تدخلت لبولدام تازانتا تسفا بتحت فرس راس تقبيرو زل لوان كل ابزعن ولو بوتا فقرك نبر يخل ديو زبل حتى حيزات مص مخانه ملكت ገጽ ባህሪያት ተዛንታ መንጎሲያ መሐመድ ዝተባለ ተስፋ ዘይ ተቆርጽ ፍልስጤማዊት ካሌብ ሌዊስ ዝተባለ ኣብ መንጎ ወታደራዊ ጎቦን ሰባው ሕልኑን ዝተዋጠረ እስራኤላዊ ወታደርን ዘሎ ርክቤ ተኮር ጭብጥናይታ መጽሐፍ ካሌብ ንሲያም ካሞትን ምድሃን ዝወሰደ ውሳነ ንህይወትን ርኢቱን ሓዋሪ ይቀይራም እታ መጽሐፍ ኪኒዮ ፖለቲካ ብምጥማት ሰባው ዋጋ ኩናትን ጽንዓት ተስፋን ትደስስ ካብዚ በመጋስ ትናፈታ ብትቃላት ወይ ኣብ ጸሐፋት ዛንታ ዘይኮነስ ኣብቲ ሞራላዊ ቁልዕነት ትጽሐፍ ተላዒሉሎም ናፍቲ ከም ዝልዎ ድማ ሕልና ደበ ይብሉን ቅድሚት ግን ቤቱ ይዝብል መበገስ ብምግባር ሓደ ጸሐፊ ብዛዕባ ርሑቕ ዘሎ ቃንዛ ፍልስጤማውያን ክጽሕፍ እንከሎ ቅድሚኡ ነታ ቅድሚ ዓይን ዘሎ ግፍዒ ምጭዋይ መዛኑን ንልዕሊ 20 ዓመት ብዘይ ፍርዲ ኣብ ጸልማት ዝበልዩ ዘለው ደቂ ዓዱን ክዛረበሉ ይግባም ነቲ በኣካል ዝፈልጦን ዝተዓዘበን ቃንዛ ኤርትራን ሸለሊልካ ብዛዕባ ርሑቕ ዘሎ ግጭት ጥራሕ መጽሐፍ ስነ ጥበብ ዋሕልና ዘይኮነስ ሙስሊምነት ይክብሉ ናይፎም ኣለዎም ስነ ጥበብ ወይ ስንግዳዊ ረብሓ ዝብል ሕቶ ዘልዓል ናፍቱ እዚ ጽሑፍ እዚ ካብ ሓቀኛ ውሽጣዊ ስምዒትን እምነትን ዝፈልፈለ ዘይኮነስ ንግዳዊ ረብሓን ውልቃ ምስልን ምህናፅ ዝተገበረ ምዃኑ እዮም እቲ ኣብ ገጽ ዘሎ ግፍዒ ተቢዑ ክቃወም ዘይካለ ጸሓፊ ብዛዕባ ምስባር መንደቕ ክዛረብ እንከሎ ተቓላቱ ሓይሊ የብሉን ኢሎም ኣለዎም ብዛዕባ መንደቕ ስቕታ እዩ ዝብል ተቃውሞ ኣብ ልዕሊ እቲ ፍቱ ስነ ጥበባዊ ሓጎስ ሱዚኒኖ ዘልዓሉ ናፍቶም እታ መጽሓፍ ፍቕሪ ኣንጻር መንደቕ ትብል እቲ ዝኸፍአ መንደቕ ግን እቲ ኣብ ኤርትራ ዘሎ ናይ ስቕታን ፍርሕን መንደቕ እዩ ነዚ መንደቕ ዝክሰብር ዘይደለይ ጸሓፊ ብዛዕባ ምስባር መንደቕ ጋዛ ክጽሕፍ እንከሎ እቲ መልእኽቱ ንባዕሉ ተጋራጭነት ይፈጥር ኢሎም ኣለዎም ሓጎስ ሱዚኒኖን መጀመርታ ግዜ ብቋንቋና ቋንቋ ትግርኛ ዓጸርቲ ኮሜዲታት ከነስተማር ዝገበረና ስነ ጥበባዊ ድሓር ድማ ካብ ኤርትራ ምስ ወፀት ዑማት ልሱሳት ትግርኛ ሙዚቃታት በአልበም ደረጃ ዘበርከተ በዓል ድርብ ክእለት እዮም ሕዚ ድማ ብእንግሊዝኛ ቋንቋ መጽሓፍ ጽሒፉ እንሆ በረከት መባል እዩ ብኻሊእ ኣርእስቲ ዝለዓል ዘሎ ብርግጽ ስነ ጥበባዊ ሓጎስ ወልደ ገብርኤል ሱዚኒኖ ሓደ ካብቶም ብዓቕሙ ብምቕሉልነቱን ዘድንቆ ሰብ እዮም ሱዚኒኖ ኣብ ሓቀኛ ህይወቱ ከምቲ ኣብ ተዋስኦ እትሪኦ ሰብ ዘይኮነስ ናብ ሕፍረት ዝሰዓረሮ ኣመና ትሕትና ዘለዎ ስነ ጥበባዊ ምዃኑ ይንገረሎ ሕዚ ጸሓፋ መጽሓፍ ነቶም ኣብ ባይታ ዘሎ ሰቃይን ኩናትን እስራኤልን ፊልስጤምን ዝመንቀልዩ ኣብ ሕሰም ህዝቢ ፊልስጤም ዝቐንዐት ሓቀኛ ፍጻመ ተመሓላልፍ እንተ ኮይና ግና ናብ ንኣፌታ ዝዳረገቱ ኮይና ትርከብ ብዙሓት ኤርትራውያን ድማ ኣብ ኣሜሪካ እናተቐመጥካ ነዚ ሕሰም ህዝቢ ብቋንቋ እንግሊዝ ክትገልጽ ከም ጸሊም ስደተኛ ዋጋ ዝኸፍል ሓደገኛ ምዃኑ እዮም ኣብ ኤርትራ ዘሎ ሕሰም ህዝብና ኣብ ማእሰርትን ከርተትን ስደትን ድኽነትን ኩናትን ጎሲኻ ናይ ርሑቕ ምብራቕ ሰቃይ መዘርዘር ግና ናይ ሓደ ስነ ጥበብ ዝተዓደለ ሰብ ክብሩ ዘነክዮም ሕሰም ህዝቢ ኤርትራን መናእስያት ኤርትራን ዘሕልፍዎ ዘሎ ከርተት መጀመርያ ክግለጽ ዝግባኦ
ኣውራ ብስነ ጥበባውያን ኤርትራውያን ጸለውቲ ሰባት ደቂ ኣስመራን ካውን ነይሮም በአንጻሩ ኣብ ልዕሊ ህዝቢ ኤርትራ ተፈጢሩ ዘሎ ሕሰም ዝግለጽን ዝዝረብን ዘሎ በቶም ደቂ ሓረስቶትን ተፈላጥነትን እኹል ኣፍልጦን ትምህርትን ዘይጸንሖም ኤርትራውያን ኮይኑሎ ዝብል ንኣፌታ ይቐርበሉሎም ክቡራትን ክቡራናን ብዛዕባ እዚ ጉዳይ ርእይቶኹም እንታይ እዩ ኣብ መውሃቢ ርእይቶ ክተቐምጡልና ትኽእሉ ኢኹም ብኻልእ ሓበሬታ ኤርትራ ንቻይና አንጻር ናጽነት ሶማሊላንድ ዘቕንዕ ምንቅስቓስ ክትጅምር ጻውዒት ኣቕሪባ ብኻልእ ሓበሬታ ናይ ትግራይ መርገጺ ንሶማሊላንድ ኣወንታዊ ምዃኑ ካብ ኖርዌይ ዝወጽእ ሓበሬታ ኣመላኺቱላ ኤርትራ ኣፍልጦ ሶማሊላንድ ንሓደገኛ ዘባውን ዓለማውን ቅልውላውን ዕንወትን ክጥጃ ዝጸንሐ ብምባል ተቃዊማ እያ ካብ ኩነነን ምንጻግን ዝሓለፈ ሰብ ስጉምቲ ክወስድ ዝጠለበት ኤርትራ ብደረጃ ባይቱ ጸጥታን ኣባላቱን ዘየወላውል ንጹር መልሲ ክወሃቦ ይግባእ ክትብል ጸዊዓላ ኣውራታ ብተመሳሳሊ ጉዳይ ታይዋን ትጣበቕ ህዝባዊት ሪፐብሊክ ቻይና እጃማ ክትዋሰሉ ሕልናዊ ሓላፍነት ኣለዋ ክትብል እውን ገንዚባ ብድሕሪ ዝመግለጽ ናይ ኤርትራ ቻይና ሎም ወጋሕታ ኣብ ርእሲ ዕላማታትን ግዛታትን ታይዋን ዘነጻጸረ ፍሉይ ወታደራዊ ልምዳት ጀሚራላ ብተመሳሳሊ መንገዲ ባይቱ ጸጥታ እስራኤል ንሶማሊላንድ ኣፍልጦ መሃባ ስዒቡ ህፁፅ ኣኼባ ጸዊዕሎም ክልቲኦም ኤርትራ ዘቕረበቶም ጻውዒታት ውጽኢቶም ብዘይገድስ ምንቅስቓሳት ጀሚሮም ኣለዉ ብዓርቢ እስራኤል ነታ ካብ ሶማልያ ነጻ ሃገር ምዃና ክትገልጽ ጸንሐት ርእሰ ምሕዳር ሶማሊላንድ ከም ነጻ ሃገር ብወጋዕ ፍልጦ ዝሃበት ፈላመይቲ ሃገር ከም ዝኾነት ይዝከር ብድሕሪ እዚ ሚኒስተር ዜና ኤርትራ ትማለው ዘውፅኦ ዕላዊ መግለጺ ነቲ እስራኤል ንሶማሊላንድ ከም ናጽ ሃገር ናይ ፍልጦ መሃብ ዝወሰደቶ ስጉምቲ ብትሪ ተቃይምዎሎም ነቲ ስጉምቲ ድማ ክፍኣት ዝመልኦ ውዲት ብምባል ገሊጽዎም እዚ ውሳነ እዚ ሃንደበታዊ ዘይኮነስ ንነዊሕ እዋን ክሕሰበሉ ዝጸንሐን ዞባዊ ሰላም ንምዝራግ ዝዓለመን ክብል መንግስቲ ኤርትራ ኣብ መግለጺ ሓቢሮም እዚ መግለጺ ብወገን ኢትዮጵያውያን ናይ ሶማሊላንድ ናጽነት ብውዲት እንተኮይኑ ናይ ኤርትራ እውን ብውዲት ዝተገበረ እዩ ንብል ዘለና ሓቂ ዝብል ምላሽ ክወሃብ ኣገዲዱሎም ወገን ተጋሩ ድማ ኢሳያስ መርሓ ኤርትራ ትግራይ ሃገር ክትከውን እውን ይደልን እዩ እንብል ብምኽንያት ዝብል ምላሽ ክወሃብ ገይሩሎም እታ ኣብ ኣፍሪካ ነጻነት ሃገርነት ንምምጻእ ብዙሓት ደቂ ሰውያ ነጻነት ዝረኸበት ጎረቤት ሃገር ኤርትራ ነጻነት ሃገርነት ሓቲተን ክዕወታ ኣብ ጫፍ ንዝበጽሐ ዓድታት ቁጽሪ ሓደ ተጻባይት ኮይና ክትርን ከለኻ የገርም እዮም ህግደፍ ነጻነትን ሃገርነትን ክወሃበና ኣይንበሮን ማለቱ ዶ ይኸውን ዝብል ሕቶ ዘለዓል ወገናት ድማ ብውሕዱ ስቕታ ምምራጽ ዶ ኣይምሐሸን ኢሎም ኣለዉ ወገን ኤርትራ ዘለውን ኣቕፍቲ ድማ መሪሕነት ኢሳያስ አፈወርቂ ኣፍልጦ ሃገርነት ሶማሊላንድ በእስራኤል ክኹነን ሞራል የብሎን ዝብል ሞገት እዮም ኣቕሪቦም ዘሎም ንሞገቶም ምኹኑ ዝገብሩሉ ነጥብ ድማ ኤርትራ በመሪሕነት ኢሳያስ ግዛት ዩክሬን ዝኾነት ክሪሚያ ኣብ 2014 ብራሻ ተጎቢጣ ንሚኒስተር ወፃኢ ጉዳያት ዑስማን ሳልሕ ብምልኣኽ ንጥሕሰት ሕጊ ራሻ ኣገና ኢለን ኣፍልጦ ሂባን እዚ ከይኣክል ድማ ኣብ 2022 ሕዚ እውን ራሻ ብዓባያ ዩክሬን ምስ ወረረት ካብተን በጻብዕ ዝቁፀራ ሃገራት ሓንቲ ብምዃን ነቲ ኣህጉራዊ ጥሕሰት ሕጊ ደገፋ ሂባ ሕዚ ኣብ እስራኤል ምስ በፅሐት ምኹናን ፍትሓዊ ኮነን ንመግለፂ ኣስመራ እውን ዓለም ኣይዕድጎን እዩ ክብሉ ሞጊቶም ኣለዎም ሶማሌላንድ ኣህጉራዊ ኣፍልጦ ይግባዩ ድሮናታ ባጤራን ፓስፖርትን ወኒና ፍሕፍሕ ክትብል ዝጀመረት ሃገር እያ መሰል ርእሰ ውሳና ህዝብታት ዝድግፋ ሃገራት ንውሳነ እስራኤል ክስዕባ ንፅበ ዝበሉ ዞም ኤርትራውያን መሪሕነት ኤርትራ ግን ሰላም ተዘይለ ልምዓት የለን እናበሉ ኣብ ጎረባብትና ዘሎ ሃገራት ሓደ እንተዘይኮይናን ሰላምን እንተዘይተሓልዩ ንኸይበታትና ክንሰርሕና በማል ብሂወት ብገንዘብን ወርቃዊ ዕድላት ህዝብን ሃገርን ን34 ዓመታት ዝተጣልዑ መራሕቲ ህግደፍ ብዛዕባ እቲ ተኣፋፍ ዞባ ቅንጣብ ርድኢት ከም ዘይብሎም ዘመላኽት ክስተት መዓልታዊ ንዕዘብ ኣለና ኣብ ሱዳን ኢትዮጵያ ሶማልያ ንመጻኢ ዓመታት ብዙሓት ዘጫጭሓ ሃገራት ክንዕዘብ ኢና መሪሕነት ኢሳያስ በኣንጻሩ ሓደ እንተዘይገይረየን ሰላምን እንተዘይውሒሰ ኣብ ሃገርና ህንፀት መንበሪ ኣባይቲ ኤሌክትሪክሲቲ ማይ ሕክምና ትምህርቲ መጓዓዝያን መራኸቢታትን ወዘተ ክጅመር ኢልኩም ከይተሓስቢሉ ከም ዝደምደመ ጉዕዞ ይምስክር ክብሉ እዮም ገሊፆሞ ዘሎም ጉዳይ ኣፍልጦን ሶማሊላንድ ግን ኣብ መንግስቲ ኤርትራ ጥራሕ ተሓፂሩ የተረፈን መርገፂ ሕወሓት ከዝብል ሕቶ ኣኸቲሉሎም ሕወሓት ንኣፍልጦ ሶማሊላንድ ከም ዝድግፍ ዘመልክት ሓደ ሓበሬታ እውን ወፂኡ ይርከብ እዚ ሓበሬታ ብኖርዌጃዊ ፕሮፌሰር ሸትል ትሮምቦል ኣቢሉ ዝወፀ እዩ እቲ ፕሮፌሰር ኣብ ዘርጎ ሓበሬታ ሕወሓት ብመትከል ርእሰ ውሳነ ከም ዝኣምንን ህዝቢ ናይ ባዕሉ ፖለቲካዊ መጻኢ ናይ ሙሳን መሰል ክድግፍ ከም ዝጸንሐ ብምዝኻኻር እስራኤል ንሶማሊላንድ ኣፍልጦ ምሃባ ሕወሓት ንምንታይ ስቕታ ክመርጽ ከም ዝተገደደውን ኣመልኪቱሎም ነዚ ጉዳይ ኣመልኪቱ መብረ ዝሃበ ፕሮፌሰር ሸትል ትሮምቦል ናይ ቀደም መርገፂ ሕወሓት መራሕቲ ሕወሓት ዝነበሩ ከም ኣምባሳደር ስዩም መስፍንን ቀዳማይ ሚኒስተር ነበር መለስ ዜናውን ዝኣመንዎ ሶማሊላንድ ናጽ ሃገር ናይ ምዃን መሰል ኣለዋ ዝብል ምዃኑ ገሊጹሎም ቀዳማይ ሚኒስተር መለስ ዜናዊ ኣብ እዋን ኢትዮጵያ ብወግዒ ኣፍልጦ ትብ ቀዳመይቲ ሃገር ክትከውን የብላን ካልአይቲ ግን ክትከውን ትኽእል እያ ዝበለሉ ምኽንያት ከብርህን ከሎ ድማ ኢትዮጵያ ከም ጎረቤት ሃገር ከም ዘባዊ ሓይሊ ከም መቐመጢት ሕብረት ኣፍሪካ መጠን ቀዳመይቲ ምዃን ዲፕሎማስያዊ ጸገም ከስዕብ ከም ዝኽእል ካብ ዝነበረ ወድዓዊ ኩነታት ዝብገስ ምዃኑን ኣዘኻኺሮም እስራኤል ሕዚ ንሶማሊላንድ ብወግዒ ኣፍልጦ ሂባታላ ሕዚ ሕወሓት ብመትከል ደረጃ ነዚ ብሓጎስ ክቐበልዎ ወይ
ክድግፍዎ ይግባእ ነይሮም ይኹን እምበር ሕወሓት ስቕታ መሪፆም ኣለዉ ዝብል እቲ ፕሮፌሰር ተሓቀኛ ምኽንያት ናይቲ ስቕታ ከነፅሮን ከሎ ድማ ኣብዚ እዋን ውሳነ ሕወሓት ዝቆፃፀሮ ዘሎ ስነ ሓሳብ ዘይኮነስ ህልው የፖለቲካ ኩነታት እዩ ኢልዎ ኣሎ ኣስዒቡ ድማ ድሕሪ ጆኖሳይዳዊ ኩናት ትግራይ ሕወሓት ምስቲ ቅድሚኡ ዝነበረ ድኹምን ዝተነፀለን እዮም ሕዚ እውን ብዙሓት ተጋሩ ካብ ዓዶም ተመዛቢሎም ይሳቀዩሎም ቁልፊ ክፋላት ስምምዕ ሰላም ኣብ ግብሪ ውዓሎን ብምዋል ሕወሓት ነብሳ ንምክልኻል ሓደሽቲ ምሕዝነት ክትሃንፅ ትፅዕር ከም ዘላ የመልክት እዮም እዞም ሓደሽቲ ኪዳናት ንኩሉ ቀይሮምዎ ከም ዘለዎ ዘመልክት ጽሑፍ ብመሰረት እዚ ሕወሓት ሕዚ ምስ ኤርትራ ሱዳን ግብፂ ምስላፋ ንህላውኣ ንምሓስ ምዃኑ ይረዳም እዘን ሃገራት እዚኣተን ኣፍልጦ ሶማሊላንድ ተቃዊሞን እየን ብተመሳሳሊ መንገዲ ናይ ኢትዮጵያ ናይ ቀይሕ ባሕሪ ህርፋን ከምኡውን ምስ ስጉምቲ እስራኤል ተፃባእት እየን ስለዝኾነ ድማ ሕወሓት ሕዚ ሶማሊላንድ እንተደጊፋ ንኤርትራ ሱዳን ንግብፂ ዘቆጥዕ ምዃኑ ይገልጽ ስለዚ ሕወሓት ሱቅ ክትብል ከም እትግደድ ገሊጹላ ይኹን እምበር እዚ ስቕታ ምስ ኣተሓሳስባ ሕወሓት ዝጋጨ ምዃኑ ዝገልጽ ትሮምቦል ሕወሓት ወትሩ ንዓርሰ ውሳነ ትሕለቕ እያ ነይራ ተጋሩ ባዕሎም ሕዚ ዓርሰ ውሳነ ይጠልቡ ኣለዉ ዝብል መዘኻኸሪ ብምሃብ ንሶማሊላንድ ምድጋፍ ምስ እምነት ሕወሓት ዝስማዕማዕ ምዃነ ነይሩ ናይ ምድሓን ወይ ናይ ህላዊ ፖለቲካ ግን ነቲ ዝፀንሐ ስነ ሓሳብ ስዒርዎ ኣሎ ኣብ እዋን ሓደጋ መትከላትን መስዋእቲ ይውዕል እዮም በዚ መንፅር ፖለቲካ ኢትዮጵያ ነዊሕ ታሪክ ኣለዎ ምስ ናይ ቀደም ፀላእቲ ምሕዝነት ምግባር ንናይ ሕዚ ተቐናቐንቲ ንምስዓር ንቡር መሸከልካ ሸለል ምባል እዮም ሕወሓት ድማ ሕዚ ነዚ ትውፊት ትኽተለላ ኢሉ ይድምደም ኣብ ስቕታ ሕወሓት ተመልኪቱ ዛጊድ ዝኾነ ዝተውሃበ ርእይቶ የለን እዚ ከምዚ ኢሉ እንከሎ ውህደት ትግራይን ኤርትራን በቲ ግዳይ ኩናትን ጉጉይ ፖሊሲ መራሕቱ ወለዶ ይድፈሉሎም ብመሰል ርእሰ ውሳነ ሶማሊላንድ ዝተነቃቅሑ ብዙሓት ተጋሩን ገለ ኤርትራውያንን ግን ትግራይ ኣሰር እዚ ክትክተል እዮም ዝጠልቡ ዘሎም ውህደት ትግራይን ኤርትራን ዝብል እውን ብሰፊሑ ይድፈሉሎም ንልዕሊ 1,000 ዓመታት ናይ ደም ምድሪ ኮይኑ ዝቕፅል ዘሎ ምድርና ፍታሕ ክረክብ ክልቲኡ ህዝቢ እውን ከም ኩሉ ህዝቢ ዓለም ናተይ ዝብሎ መንግስቲ ተኸይሉ ክመሓደር ኣብ ዘመናት ህይወቱ ሰላምን ዕረፍትን ብልፅግናን ሃፍትን ወኒኑ ክነብር ዝግብኦ ህዝቢ እኳ እንተነበረ በዞም ሰላሙ ዕቤት ዘይደልዩ ግዜ እናሓለዉ بحسابن بجودون كاتنت وزهق إنه دمنيا تتصلاتي أبزري بملام كسب ليت لومي بهجلب وكيس مرلو أبك أنزان تاني نبرو لزبل مررت بمسمع دمام كل تيو هز بزحل فوز لما كرا أزي بزحمة أن كبدت النايت خونة ترديو زل فتحنا من زمت على ما استحنجته كون حزبه وقالسي كنت عايش بزي مخالو إنه هزبنا عدد موت صغيرين مدرنا دما بدم دقة زجك أو تمدري دم كوينا تنبر تغزل الله يبرلهم مدرنا ما خل كارت عالم زركة أقداسي استراتيجيكا ما خلت بوتايم أنت استبوق أنت سحما قات أم خوينو أبتي إتون ناي أرماجيرون كخوني تبعي زحمة ما خلاي مبرع ملاقبو هنداو كأنسن ما خلاي بحرن ملاقبو أوروبان هاجرات عربن استدكونا أزوج أقداس بوتا بمخانو حزب عالم بفلايد مام تنحيالات تنحن حتى عالمنا بعين ربح أنسلز تمتهم نزبوت عزت متعينتي كسرن صفرن يبلنن أو كم زولا أبعين كل زوع البوتا تعمدك لبا من وسوعال انتزي كوينكا تونتات أزخف أسلز هون بزن بتن زمتن زن بنحوي لكي مكان أي مخاطق ولا كم زلات ترتر يبلون أو كلا وقع عالم زنور كينات نمدرنا تنكيف حليفو انتيلنا حزي أب زمن النيوكلير مودما نيوكلير زعت زمناوين مراخب كينات أباف دقنا أب الزنبيال زلوا أهم موت كوينكا مدرنا عود كوينات أي كخونن يا الكام حساب دون قرنات راح ينابل اليوم بفلاب من قصاص مدرجز زفلت وجوزتي حد نتكلت يهزبي نتزمت زاب قمت بمتاو مشارختنا مسارحتنا المفلاتن بحلف نت مسرحن أزيا قداس بمخانم من قصاصنا بوليتيكو عن تيرو مقلاس كم زرليو فليتو قالس جمره من قصاص يوم أب عسران حدن كفلا زمن هزب عالم بساينس تكنولوجي تعجبوا دك سبن تاكن والعلم أو زي جن علوان كبت حنكلهم حما قات أم خوينو هزب مدرجز جن نزحلف عامتات بفلايد ما زحلف 230 عامتات كاب زود أون كيتنسا زمت النار جزء دحر التاريخ يركبلهم أو عالم زعبي سلطان ونين زنابر هزبي سلمن تايو أو كم زبالة درجة ودكتبت حزب الحتى كملس جد النت بمخانم نمن تايب زبط إحنا الكامحتات أقدر خوين سل زرخوا حتى تنبل لنا يلوم اللوم سلطاننا زمن تلو صلاتي إن تبراره زنبرنا عاق من تحسنا أن التحساس بانا كي ترفه ملبو مكوزار أبزين نبور كنبر حدش بهلن أمنة بمتتاو فلتتاو نايم فرا عاقمنا بملماس أب حدش نايم زرعة دنب كنداغون حدش سلموناوي فلسفنا بمتا نغوندراوان كنقبل نرأسنا سلا زمنوا يوحنس تعات من دمنا زغنا جزاوي نغوسن كي ترفم ጽዮናዊ ከም ዝብል ዝገበረ ፍልስፍና ኣብ ምድርና ዓቢ ተራ ተጻዊት ዝብል ናፈታ ዘቕርቡ ዘመገናት ንሰብሰብ ዘብሎ ቁመኖን ኣካዳድኑን ዘይኮነ ርእሱን ተሓሳስቡን እዮም ናይ ግብፃውያንን ጎንደራውያንን ፍልስፍና ካብ ግብፅ ናብ ኢትዮጵያ ዝላኸ ጽሑፋት ኢትዮጵያውያን ዘርኢ ሰለሞን ብምዃኖም ኩሉ መለኮታውን ፖለቲካውን ስልጣነ ንዓኦም ጥራሕ ከም ዝምልከት ዝላኸ ጽሑፍ ካውን
كله كما مسافنتن هاتياتن إثيوبيا دمام نابز بنا زور زنبرة صحفات دمان نساتهم بأملاخ استمرت مخانم ناتنا جنا استرقموا مخانم بعلاتهم زدرسوا ودرسانات أبات كريستيانات بمئتاون نهزبنا منفساون هايمانتاون زمثل صحفات النامبابو عفرحن رعدن كم زنبر غيرهم يمكبلو نتكما بعل قدله أبنا سلامة بدفتراتات غوندرن ጎጃም ዝተጻሐፈን የሐሶት ድርሳናት ናይፎም ኣሎም በመጻል እዚ ስልጡን ዝነበረ ህዝቢ መራሕቲ ሃገርን ሃይማኖትን ተረጊም ካይኻ መንግስትነት ንዓና እዩ ዝግባ ኣምላኽ ረጊሙ ካዩ መሬትካውን ርጉም እዩ ክባል እንከሎ ህዝብና ክሳብ ክንደይ ኣካላውን ስናምራውን ውድቀት ከም ዘብጽሕሉ ምግማቱ ዘጸግመ ይኮነን ዝበሉ ዞም ጎስጎስቴም ሊቃን ጎንደር ኣብ ልዕሊ ህዝብና ዘብጽሕዎ ኣካላውን ስናምራውን ስኻይ ኣዝዩ ሱር ዝሰደደ ብምባሮም ኣብቲ ተዓዊትናሉ ዝበልናዮ እዋን ኣብ ግዜ ሃፄ ዮሃንስን ሕወሓት ናብ ስልጣን ዝመጸሉ ግዜ እውን ተኾነ ብስነ ልቦና ሲዒሮምና ብምንባሮም ናብ ሕቆፎም ከይድና ክንሕባ እምበር ርእስና ኸኢልና ሃገረ ምድረ ገዝ ክንምስረት ብቕዓት ኣይጥረናን ኢሎም ኣሎም ምንቅስቓስና ቃልሲ ንምስረታ ንውህደት ክልቲኡ ህዝቢ ክጅመር እንከሎም ቀሊልን ቀልጢፍካ ክብጻሕ ዝከኣልን ኢሉ ስለ ዝተገመተ ኣይኮነን እዚ ቃልሲ እዚን ረብሓ መጻ ወለዶ ስለ ዝኾነ ነዊሕ እዋን ክወስድ ዝኽእል ቃልሲ ምዃኑ ርድዮም ምኽንያቱ ውፅኢት ቃልስና ኣብ ንቕዓት ህዝብና ስለ ዝምርኮስን እቲ ነቂሐ ዝብል እውን ንቃልሲ ክወፈ ከም ዘለዎ ክሳብ ዝኣምን ግዜ ክወስድ ከም ዝኽእል ንኣምን ዝብሉ ዞም ጎስጎስቲ ርግጽ ህዝብና ብዘይካ ብኣጻብዕ ዝቁጸሩ ኣዝዮም ውሕዳት ሰብ ረብሓን ምልካውያን ስድራቤትን ዘይተወጽዕ የላን ኩሉ ውጽዒ ቃለስ እዩ ማለት ግን ኣይኮነን ዝቃለስ ዝተወጽዕ ዘይኮነ ዝተረድኦ ዝነቕሐ በዓል ሕልና ጥራሕ እዩ ዝቃለስ ከምኡ ስለ ዝኾነ ጠመተና ናብ ውጽዓት ጥራሕ ዘይኮነ ናብ ንቕሓትን ሰብ ሕልናን ትኹረት ዝገበረ ይክብሉ ኣገንዚቦም ኣለዎም ዞባና ትኩረቶም ዘውድቕሉ ኣዝዮም ብዙሓት እዮም እቶም ኣብ ዓንዲ ሕግና ጸላይ ከበል ዝኽእል ሕልና ዘቐመጥናዮም ዘማል ባህርያት ዘሎም ኣካላት ጥራሕ ክመስሉና ይኽእሉ እዮም ኮይኑ ግና ዞባና ዓይኒ ዓለም ብምዃኑ ኩሎም ብናይ ገዛ ርእሶም ስትራቴጂካዊ ኣተሓሳስባ ስለ ዝጥምትዎ ብዙሓት ነዚ ንቃለሰሉ ዘለና ዓላማ ዝጻብኡ ሓይልታት ክህልው ስለ ዝኽእሉ ንሕና እውን ኣንጻር ኩሎም ተጻባትና ገጢምና ክንወፅኦ ስለ ዘይንኽእል ኣብ ቃልስና መሻርክትን ተደናገጽትን ሓይልታት ኣብ ጎንና ብምስላፍ ንዝገጥመና ውሽጣውን ደጋውን ተጻቡታት ንምብዳህ ዲፕሎማስያዊ ዝምድናታት ከነማዕብልን ርክባት ክንፈጥርን ኢና ዝብሉ እዞም ጎስጎስቲ ዝኾነ ጉዕዞ ብሓንቲ ስጉምቲ ዝኾነ ቁፅር ድማ ሓደ ኢሉ ስለ ዝጅመር ብሓንቲ ስጉምቲ ብንጣር ቆልዒ ሓዊ ዝእጎድ ዘሎ መጋርያና ኣብ ዝቕፅል ናይ ቃልሲ ጉዕዞና ብኣሽሓት ቃለስትን ውፍያትን ተሰኒሑ ብባራ ሓዊ ተሰኒሑ ፍረ ቃልሱ ክሓፍስን ብስራት ዓወቱ ከጸንብል ምዃኑ ኣይንጠራጠርን ኢና ዓወት ንምምፃእ ናብ ቃልሲ ምውፋር ግድን ስለ ዝኾነ ጸላትና ሓይሎም ክሳብ ዝደክም ክንቃለሶም ህልኾም ኣወዲና ኣላሽ ከም ዝብሉ ብምግባር ናብቲ ህዝብና ዝበህጎ ወደብ ሓድነት ክንበጽሕ ኢና እዚ መሰረታዊ ቃል ኪዳን ናይ ኣባላት ብምዋል ንኸዶ ዘለና ቃልሲ ናይ መወዳእታ ፍታሕ ንህዝቢ ምድረ ገዝ ኢልና ስለ ዝኣመንና ኢና እንቃለስ ዘለና ብጸላቲ ኣብ ክልተ ተመቒሉ ዘሎ ሓደ ህዝቢ ናብ ሓደ ብምጻእ ክንዛዝሞ ኢና ምኽንያቱ እታ እንኮ ፍታሕ ንህዝብና ንሳ ስለ ዝኾነት ጸገም ናይ ደቡብ ኮነ ሰሜን ክፍታሕ እዮም ሃፍትን ብልጽግናን ሰላም ረጋዓትን ኣብ ውህደትን ሓድነትን ኣክሱምን ኣዶሊስን ጥራሕ ይዝረጋገጽ ጸላትና ንዓና ብምፍላይ ዝፈጥርዎ ዶብን ዝተኽልዎ ጽልን ንሕና ድማ ነቲ ዝተፈጠረን ዝተተኸለን ጽልን ዶብን ብምፍራስ ንህዝብና ናብ ንቡር ንምምላስ ሓላፍነት ኣለና እሞ ምንቲ ዝክንቃለስን ክንዕወትን ናብ በማል ሓሳቦም ዛዚሞም ኣለዎም ተጀሚሩ ዘሎ ርክብ ህዝቢ ምስ ህዝቢ ምጥንኻር ንሰላም ንምዕባልን ንሕብረተሰባዊ ምርድዳን መሰረት ምዃኑ እውን የመን እዚ ርክብ እዚ ካብ ፖለቲካዊ ወይ መንግስታዊ ዝምድናታት ወጻኢ ብቐጥታ ኣብ መንጎ ማሕበረሰባት ዝግበር ናይ ሕውነትን ምትሕጋዝን መስርሕ ክኸውን ድማ ጻዕሪ ከም ዘድሊ ይግለጽ ኣሎ ርክብ ህዝቢ ምስ ህዝቢ ምጥንኻር ዘለዎ ቀንዲ ረብሓታት ሰላምን ምርግጋዕን ንምስፋን ኮይኖም ህዝብታት ኣብ ዝቀራረብሉ እዋን ኣብ መንጎም ዘሎ ዘይምትእማን ይውገድ እዚ ድማ ንጎንፅታትን ኩናትን ዓብዪ መከላኸሊ እዮም ህዝቢ ንህዝቢ እንተተኣማሚኑ ፖለቲካዊ ወይ ውልቃዊ ረብሓታትን ክባኣሱ ዕድለ ይህቦምን እዮም ቁጠባዊ ዕቤትን ንግደን ጽቡቕ ርክብ ዘለዎም ህዝብታት ንግዳዊ ልውውጥ ይገብሮም ሓበራዊ ዕዳጋ ይፈጥሮም ከምኡውን ናይ ስራሕ ዕድላት የስፍሖም እዚ ድማ ኣብ ክልቲኡ ወገን ዘሎ ናብራ ንምምሕያሽ ይሕገዝ ሓደ ህዝቢ ናይቲ ካሊእ ህዝቢ ባህሊ ቋንቋ ክብርታትን ታሪኽን ክፈልጥ እንከሎ ንሕድሕዱ ዘለዎ ኣረኣእያ ይቕየር እዚ ድማ ናተይ ጥራሕ ይኹን ካብ ዝብል ጸቢብ ተሓሳስባ ወፂኡ ንፍልልያት ብጸጋ ንክቕበል ይሕግዞም ከም ልበዳ ሕማማት ድርቂ ምዝባዕ ኣየርን ድኽነትን ዝኣመሰሉ ጸገማት ብሓደ ህዝቢ ጥራሕ ይፍትሑን ህዝቢ ምስ ህዝቢ ዝተኣሰር እንተኾይኑ ንዘጋጥም ብድሆታት ብሓባር ብምምኽኻር ንምፍታሕ ይቀሎም እዮም ህዝብታት ጥቡቕ ርክብ እንተሃልዮም እቲ ዞባ ብምሉእ ሰላም ይረከብ እዚ ድማ ንደቂ ሰባት ብዘይ ስጋት ካብ ቦታ ናብ ቦታ ክንቀሳቐሱ ክሰርሑን ክነብሩን ይኽእሎም ብዙሕ ግዜ ብሰንኪ ሓበሬታ ምስኣን ወይ ብወረ ዝመጽእ ዘለ ህዝብታት ነንሕድሕዶም ብኣሉታ ይረኣዮም ቀጥታዊ ርክብ ምስ ዝህሉ ግን እቲ ሓቂ ተፈሊጡ ጽልኢ ብፍቕርን ሕውነትን ይትካም ብሓፈሻ ርክብ ህዝቢ ምስ ህዝብን ምጥንኻር ስፖርታዊ ንጥፈታት ባህላዊ ፌስቲቫላት ናይ ተምሃሮ ምልውዋጥን ናይ ንግዲ መድረኻትን ዓብዪ ተራ ይጻወቱ ህዝብታት ብሰላም ክነብሩ እንከለዉ መንግስታት እውን ንሰላም ክሰርሑ ይግደዱ እዮም ሰላም ንኽልቲኡ ህዝቢ ይኹን
بخالي زينا مكتل بريزيدنتن مكتل أبوهم برحو حتى نايت أماني لسفام كاب هاجراو زت وجعزون معراب تجري قدموا لهم كومشن مخكر إثيوبيا ما بتجري سفيح بروباغندا مثل من قصاص سابز قبروا الزلوان أيت أماني لسفا كاب هاجراو زت وجعزون معراب تجري قدموا لهم كومشن مخكر إثيوبيا حزب تجري أبعد باب زلوان أبزوج المعلتات كاب حزب أجندة نايم كاب سراحة بتجري كسرحين نابل أيو بروباغندا سرح زلوان أيت أماني لسفا بوجانو مسرس مع بريتوريا توم تجمعات هاي تفاجعون بمليونات زوجر سبات كم من بابروم تمزابيلهم بتميت النارقف النارهم قدامنت مخكر مبال أي جبان بمال أب تجري زلا ما خاركمشن جنا كاب حزب أجندة نمكاب يسرح كم زول زجلت جيجا مخان بملخات أب تجري أجندة مكاب زخ الكونتات كم زيله غازيتا ريبورتر قالتهم قدامنت نهز معراب تجري زبل متكلوس تدقفاي تامانيل زمرقات زبغت عليك أنا خركم زلوت حبيرو لام زين أبي أحمد نا إثيوبيا بريزيدنت نمكبار إثيوبيا كاب بارلمنتاوي نا بريزيدنت واق أمان مقياس سمسرتا ما خاركمشن حزبي أبداس تدربينا له مسز بمن رخاب نا بتجرياتو أجندة كفكر يبلون كل تجري كقوم يقبات بايلولام شما بتجري مثل حزب كزاتي يزدلي سبات بزي تجري مخقرا كايدو مو زبل طعامه كي يغرب طرح يوم زعر زلو نشر حزي كعوت كفكر لما يبلون كم تي أي تامني لا سفاز بلو أجندة أما غاركمشن أبزوان تجري قدام أجندة يكونن أب موداتام ودبولو تجري أموات أو تجري زنادام فتات عميتهم مرت أخ كاي تخوينه فلما جزاتو حد تجري كرجاجز تمزاولتنا مربتهم كمل سود دبولو تجري تسويلهم أب حدش مجلتيو أب يراو زعبات تجري تمت حافين ناس تفاين حقين بيراو زتل الزبن مكاد كل في موات أو تجري كل جليز علام نت مجلت زعب بريزيدنت ودبولو تجري ولدو أي تقعش كده كوينهم ودبولو تجري بارتيز مرحة منقستي بهالي بوليتيكا تجري مغير سرعتهم مواغرون تقم تجري مفتاح أفلا لحساب كم هفتن موساد علي مكسر حيلولهم قطعوا كنتات تجري عاني حويتن داق منصتنا بزي تجمر الكنتات نركب مال سرعتهم تكالون حيزو زبل ومزمزان سرقن معدنات حزون قصيلو لايلوم نزي متكبار 3 عامات زغصروا على بريتوريا نفرمت توعلي منقس فيدرال حوحتن عن كفتن تحتتن يوم اتود بوستيخو قاليتو لهم ابي تجري تفطروا زلو حقاف منقستنم لا مكياد مرص هد لاي ولا كنت خونه مجمركم مالو زلهم روحيتات بمزرزار نصا فتحوا حقاون سلامو مرص نخكايد بهراو زته بمسلات مجمريا اب بهراو سمع مبصح قصيلو غزياو محدار كم بحدش مطياش بوليتيكا تجراي كاب عطق نصا كون مغبار يدلك بليو قاليتو زلهم تجراي تاي مواصا تايخ تقبر زلو تجراي تغارون تاي نقبر زلنا زود حدا ولدو اب بهراو زته لزبن كايدلو بوصص يليزام اب تجراي تزكايد بهراو زته لزبنون حوافاي اساتفاي أم مسارته بهراو روحات تجراي ما آخر غير خدلو زخانة وجلة نمدحان زخانة وجلة نبرات وين حدا حيلك زعنوار ما آخر غير خديول سو بهراو زتن لزبن تنحسن تلنا تنقول فأجنة تاتنيت بهر مسارات غيره كذاته اللي تكون سسس كوز حلو بوليتيكا وحالتات تكون سسس كوز حلو هزون بذلك عزي تمايتو نعم مفتح خنكر كنكرلا ناتدفع فأنا تجراي تعري تخلنا هذي ناتلازمنا أتجري كتر تدخل ناتزاتنا أنا أتجري كتر تدخل بمسارته كدم حزن ناتدفع فأنا مسينا أنا ولا ناتدفع فأنا أنت مسأنا حيل سبنا ولا أنت قنصنا تبيهر قلنا حد قام بتتان زب صحيح نغرة تقدم حزن نغرة مدفع نايوعد حماق من قد أميتي نتحزن لمدفع نتحزن لقناتات زي رجل بيهرنا حد قام بتتان زب صحيح كنا نيو حزن لما الدفاع جن جلسين مقبار تبيهرنا حد قام بتتان زي الصحيح سو ننوع علينا نتدفع فعنا ننوع علينا نترحقنا مريتنا بإيد ورر تأتينا كبرنا منتنا تحت بيلنا تمازاوتنا أو كن دعمتنا كن الدفاع فعيبنا كن الذاتي كن لازم كن مكري قبعة تجار مالتي زي كل في مفتوحين تجار لنا من مالتي أي كلا زبال تاي كيم زبال لومي ترجم يقول حساوي حيزي قرب حساوي هفتي أو حساب قاع كل جزيرة حد تكون مالتي يقولنا أفتم وانا نايت بيهر أجندة تحد خينك مخالص لزد اللي مالتي سو حد مواصو زي اللي أمن خلاي حقفين أساتفين جزيرة محدار كم دجنا خط أيش اللي لنا أنا نأمن تحزن لجزيرة محدار بمسارته نحد وجله طرح ما آخر غير استطاع شيء كان مسارته علاماتهم تلقون وصايا تتعيشوا كلهم بوليتيكا وحالتات نايت جرايس تساعدوا في ليكونا كلهم بوليتيكا وحالتات نايت جرايس تساعدوا في له جزيرة محدار كم دجنا خط أيش الله كنت أيش كله دما بمسارته ناتنا أمنت
كpolitikaዊ ውድባት ነፃ ብዝኾኑ ፕሮፌሽናል ሰሙ ይኽጣይሽ ኣሎ ነፃ ዝኾኑ ኬር መንግስቲ ይብስሩ ክጣይሽ ዘሎ ሕዝብ ትግራይ ካብ ዝተፈላለዩ ዲስፕሊንስ ኣብ ደገ ይሃሉ ውሽጢ ይሃሉ ንሕና ከም ወለዶ ሓንቲ መድሒ ክረክብ ኢልና ካብ ፖለቲካዊ ሰልፍታት ግዛዕ ፖለቲካዊ ፓርታት ተሳቲፎም ክጣይሽ ወዝብል መርገጽ ይብልና ንሕና ትብሄር ክድሕና ኣለዎ ቀዳምነት ነንባዕልና ብዙሕ ጎንፂ ስለ ዘለና ካብ ወፃእ ዝኾነ ክጣይሽ ኣሎ ቀንዲ ዕላምኡ ድማ ስምምዕ ፕሪቶሪያ ናብ ተግባር ምእታው ዳግም ህንፀትን ዳግም ሕውየትን ትግራይ ምጥቕላል ወይ ምጅማር ንመረፃ ምቹ ባይታ ምቕማጥ ከምዚኦም ዝበሉ ዕላማታት ሒዙ ክኸይድ ኣለዎ ኢልና ኢና ንኣምን ማለት እዩ ተኻሊእ ትግበራ ስምምዕ ፕሪቶሪያ ብቕልጡፍ ምጅማር ትውዕል በቲ ዝተቐመጠሉ መሰረት ተመዛበልቲ ክምለሱ ላዕላዊ መሬትና ክምለስ ካልኦት ኣብቲ ውዕል ዝተቐመጡ ናብ ተግባር ንምእታው ትውዕሉ ናብ ተግባር ክእቱ ኣለዎ ድሕርቲ መንግስቲ ምጥያሽ እዙይ መዋፅኦ እዩ ኢልና ኢና ንኣምን ማለት እዩ ተኻሊእ ፕሮጀክት ህንፀትን ዳግመ ሕውየትን ትግራይ እውን ክጅመር ኣለዎ ካብ ቁጠባ ወፃእ ትርጉም ክህልዎ ይኽእል ነካይዳና ቁጠባ ትግራይ ተዳኺሙ ፈሪሱ እንተይልና ቀልጢፉ ክጅመር ቀልጢፉ ናብ ስራሕ ንምእታው ዝኽእል ስራሕቲ ምስራሕ የድሊ እዩ ብፍላይ መንእሰይ ወለዶ ካሊእ ሓይል ድማ ዓዱ ተስፋ ክትኮነሉ ኣብቲ ኣብ ዓዱ ሰሪሑ ክልወጥ ዝኽእል ምድላው ሒዝካ ምእታው የድሊ ማለት እዩ ካሊእ መዋፅኦ ኢልና ነቕምጦ ምድሓን ትግራይ ኣብ ምስፋሕ ዲሞክራሲ እዩ ኢልና ንኣምን ስሩ ምስፋሕ ዲሞክራሲ ወሳኒ እዩ ንሕዚ ንፖለቲካዊ ሓድነት ተጋሩን ወሳኒ እዩ ንዲሞክራሲያዊ ነፃነት ናይ ሓሳብ ፈላላይ ምኽባር ዝተፈለየ ሓሳብ እውን ከም መማረፅ ምውሳድ ነቲ ጌርካ ምስራሕ የድሊ ኢለ ኣምን ማለት እዩ ናይ ሓሳብ ፈላላይ ዘይተኽብር ትግራይን ናይ ሓሳብ ፈላላይ ዘይተስተኣናግድ ትግራይን በዚ ሕጂ ዘሎ ኩነታት ክትህሎ ይግባእ ናይ ሓሳብ ፈላላይ ምኽባር ወሳኒ እዩ ዲሞክራሲ ወሳኒ እዩ ሕጂ ንትግራይ ናይ ሓሳብ ፈላላይ ምኽባር ማለት ሰብ ከም ሓሳቡ መልክዑን ሒዙ ምቅላስ የድሊ ኣብ ሓባር ዝገበረካ ሓባር ምግባር የድሊ ዲሞክራሲ ክሰፍሕ ኣለዎ ዲሞክራሲ ብምፅባብ ወይ ብረት ብምሓዝ ትድሕን ትግራይ የላን ሕዚ ብረት ብምሓዝ ማለት ኣብ ብረት ተንጠልጠለ ፖለቲካ ማለት እዩ ከምዚ ጌርካ ዓፊንካ ብምኻድ ትድሕን ትግራይ የላን ዲሞክራሲ ክሰፍሕ ኣሎ በዚ እውን ምስራሕ የድሊ ኢልና ንኣምን ካሊእ ፖለቲካዊ ውድባትን ኤሊታትን ትግራይ ኣብቲ ምውሓስ ናይቲ ብሄር ሓቢሮም ክሰርሑ ኣለዎም ኣብ ሓበራዊ ኣጀንዳታት ናይቲ ብሄር ሓቢሮም ክሰርሑ ኣለዎም ኣብ ምምላስ ላዕላዊ ግዛኣት መሬት ተመዛበልቲ ኣብ ሓድነት ምፍጣር ኣብ ምስፋሕ ዲሞክራሲ ዘላቕ ምሕዝነት ትግራይን ካልኦት ማእኸል ገይሮም ሓቢሮም ዝሰርሕሉ ኩነታት እውን ክመቻቸ ኣለዎ እዙይ ከም መዋፅኦ ኢልና እውን ንኣምን ማለት እዩ ካሊእ ረብሓታት ትግራይ ምስ ፌደራል መንግስቲ ሓቢርካ ብምስራሕ እዩ ዝረጋገፅ ሕዝቡ ዘሎ ጭቡጥ መድረኽ ትግራይ ላዕላዊ ግዛኣታ ኣብ ትሕቲ ወረርቲ እዩ ዘሎ ትሕቲ ኩናት ዝኾኑ ኩሎም ዓይነት መማረፅታት ውዕል ፕሪቶሪያ መሰረት ጌርካ ሕገ መንግስቲ መሰረት ጌርካ ላዕላዊ ግዛኣት መሬትና ክምለስ ተመዛበልትና ክምለሱ ህንፀትን ዳግመ ሕውየትን ክጅመር ምስ ፌደራል ሓቢርካ ምስራሕ የድሊ ክቡራትን ክቡራንን ተኸታተልቲ ትግራይ ብሮድካስት ሰርቪስ ሓደሽትን ኣገደስን ሓበሬታታት እዚኦም ይመስሎም ላይክ ሼር ሰብስክራይብ ምግባር ስለትካተሉና ኣዝና ነመስግን